ሰላም ጥዕና ሃበልና ክቡራንን ክቡራትን ተኸታተልቲ ኦሜጋ ቴዎሎጂ ጸጋ ኢየሱስ ክርስቶስ ፍቅረ እግዚአብሔር ሕብረት መንፈስ ቅዱስ ምስ ኩልኩም ይኹን እናልኩም ድማ በመጋባ ሐዲስ መምህር ብሩክ ተስፋይ ዝተጻሐፈ ሰማያዊ ህብቶ ዘርእስቱ መጽሐፍ በትረኻ መልክዕ እናቀረብና ለኩም ቀኒና ኢና ኣብ ዝሓለፈ ቀዳማይ ክፋል ብዛዕባ ሚስጥረ ስላሴ ሓደነቶምን ሰለስትነቶምን ኣብ ብሉይ ኪዳን ዘለው መርትዖታት ሪኢና ኢና ኣብ ናይ ሎሚ መደብና ካልኣይ ክፋል ማለት እውን ናይ ዝሓለፈ መቐፀልታ ብዛዕባ ስላሴ ኣብ ሓድሽ ኪዳን ዘለው መርትዖታት ክንርኢ ኢና ቅድሚኡ ግን ፍትዋትን ክብራትን ተኸታተልቲ ኦሜጋ ቴዎሎጂ ሓደ ነገሬ ከቸግረኩም እዚ ሚስጥረ ስላሴ ንሓደ ክርስቲያን በተለይ ንሓደ ተኸታሊ እምነት ኦርቶዶክስ ተዋህዶ ናይ እምነቱን ናይ ሃይማኖቱን ዓምዲ ወይ ድማ መሰረት ስለዝኾነ ሼር ሳብስክራይብ ላይክ ናገበርኩም ንኩሉ ንኽባጻሕ ክትተሓባበሩና እዩ ንቐጽል ብዛዕባ ስላሴ ኣብ ሓድሽ ኪዳን ዘለው መርትዖታት እቲ ናይ መጀመርያ ኣብ ማቴዎስ ወንጌል ምዕራፍ 3 ቁጽሪ 16 ክሳብ 17 ዘሎ ሓይል ቃል እዩ ክርስቶስ ክጥማዕ ከሎ ኣብ ደመና ኮይኑ እቲ ዝፈትዎ ወደይ እዚ እዩ ኢሉ ድምፁ ኣስምዐ መንፈስ ቅዱስ እውን ብምስሊ ርግቢ ወሪዱ ኣብ ልዕሊዑ ክዓርፍ ተረኣየ ይብል ባዕሉ እግዚአብሔር ወልድ ድማ ብዮሐንስ ኢድ ተጠመቀ መርትዖ ክልተ ሕዘውነ ካብ ማቴዎስ ወንጌል ኣይወፃናን ምዕራፍ 28 ቁጽሪ 19 ከምዚ ይብል ኺዱ ንኣህዛብ ኩሉ ኣምህሩ ተጥምቅዎም ከለኹም ድማ ብኣብ ብወልድ በመንፈስ ቅዱስ ስም ኣጥምቅዎም በማለት ስመ ስላሴ ብዝበለጸ ንዓለም ዘፋለጦ ባዕሉ ጎይታና መድኃኒና ኢየሱስ ክርስቶስ ምዃኑ የረድአና መርትዖ 3 ቅዱስ ዮሐንስ ምዕራፍ 15 ቁጽሪ 26 ጎይታና መድኃኒና ኢየሱስ ክርስቶስ ከምዚ ከምዝበሎም ይምስክረልና ካብ ኣብ ዝወፀ ዝሰረጸ ናይ ጽድቂ መንፈስ ኣነ ክልእኸልኩም እየ ይብል ኣነ ኢሉ ንባዕሉ ካብ ኣብ ዝወፀ ኢሉ ንኣብን ንመንፈስ ቅዱስን ናይ ጽድቂ መንፈስ ኢሉ ድማ ንመንፈስ ቅዱስ ኣመልከተ ነስተውዕል ንመንፈስ ቅዱስ ካብ ኣብ ዝሰረጸ ንብሎ መበገሲና እዚ ጥቕሲ እዚ እዩ ሐዋርያ ቅዱስ ጳውሎስ እውን እንተኾነ ንቆሮንጦስ ምእመናን ክባርኽ ከሎ ከም ዝበሎም ጸጋ ኢየሱስ ክርስቶስ ፍቕሪ እግዚአብሔር ሕብረት መንፈስ ቅዱስ ምስ ኩልኻትኩም ይኹን ይብሎም ኣብ ካልኣይ ቆሮንጦስ ምዕራፍ 13 ቁጽሪ 14 ቅዱስ ጳውሎስ ጸጋ ኢየሱስ ክርስቶስ ኢሉ ንወልድ ፍቕሪ እግዚአብሔር ኢሉ ንኣብ ሕብረት መንፈስ ቅዱስ ኢሉ ድማ ንመንፈስ ቅዱስ ኣመልከተ ኣቱም ፍቑራተይ ብዛዕባ ሰለስትነት ካብ ዝንላዕሊ ብዙሕ ምጥቃስ ይከኣል እዩ ኮይኑ ግና ልቢ ንዘለዎ ሰብ እዞም ዝዘርዘርናዮም 10 ምርትዖታት እኹላት እዮም ሕዚ ድማ ናይ ስላሴ ምሳሌታት ክንርኢ ኢና ናይ ስላሴ ምሳሌታት መንነት ስላሴ ብትኽክል ክገልጽ ዝኽእል ትኽክለኛ ምሳሌ ወይ ምስላ ፈጺሞ ይርከብን ባዕሉ እግዚአብሔር ንዕኡ ዝመስሎ ከምዘየለ ብኸምዚ ኣብ ምዕራፍ 40 ቁጽሪ 18 ኢሳያስ ገሊጽዎ እዩ ንእግዚአብሔር ብምንታይ ትምስልዎ ምስ መንኸ ክተመዓራርይዎ ኢኹም ይብል ኮይኑ ግና እንጥቀመሎም ምሳሌታት ምሳሌ ዘይሃጽጽ ይበሃሉ ጎዶሎ ምሳሌ ማለት እዩ ኮይኑ ግና ንስላሴ ከም ምሳሌ ኮይኖም ዝገልጹ ዝተወሰኑ እዞም ዝስዕቡ ንርአ ቀዳማይ ቅድስት ስላሴ ብሰብነት ይምሰሉ ሰብ
ሰለስተ ነገራት ኣለውዎ። ንሳቶም እውን ልቢ፣ ቃል፣ እስትንፋስ እዮም። እግዚአብሔር አብ ብልቢ፣ እግዚአብሔር ወልድ ብቃል፣ እግዚአብሔር መንፈስ ቅዱስ ድማ ብእስትንፋስ ይምሰሉ። ሓደ ሰብ ሰለስተ ነገራት ወላ እንተሃለውዎ ሓደ ሰብ እምበር ሰለስተ ሰብ ክበሃል ከም ዘይኽእል እግዚአብሔር ዋላ እኳ ብስም በአካል ብግብሪ ሰለስተ እንተተባሃለ ሓደ አምላኽ እምበር ሰለስተ አምላኽ አይበሃልን። እቲ ካልኣይ ብፀሓይ ይምሰሉ። ፀሓይ ሓንቲ ከላ ሰለስተ ኩነታት ኣለውዋ። ንሳቶም እውን ክበብ፣ ብርሃን፣ ሙቐት እዮም። እግዚአብሔር አቦ ብክበባ፣ እግዚአብሔር ወልድ ብብርሃና፣ እግዚአብሔር መንፈስ ቅዱስ ድማ ብሙቐታ ይምሰሉ። ቅዳሴ ማርያም ነዚ እንትገልጽ አብ ፀሓይ እዩ፣ ወልድ ፀሓይ እዩ፣ መንፈስ ቅዱስ እውን ፀሓይ እዩ፣ ንሱ እቲ ልዕሊ ኩሉ ዝኾነ ፀሓይ ሓደ እዩ ከም ዝበለው። ክበቡ ሙቐትን ብርሃንን ዋላ እንተሃበ ቅድሚ ሙቐትን ብርሃንን ከም ዘይነበረን ካብኦም ተፈልዩ ከም ዘይነበርን ስላሴ እውን ከምኡ እዮም። ሓዲኡ ካብ ሓዲኡ ተፈልዩ ኣይነበረን። እቲ ሳልሳይ ስላሴ ብእሳት ወይ ድማ ብሓዊ ይምሰሉ። እሳት ኣካሉ ሓደ እንተሎ ብባህሪኡ ሰለስተ ኩነታት ኣለውዎ። ንሳቶም እውን ነበልባል፣ ብርሃን፣ ሙቐት እዮም። እግዚአብሔር አብ ብነበልባሉ፣ እግዚአብሔር ወልድ ብብርሃኑ፣ እግዚአብሔር መንፈስ ቅዱስ ድማ ብሙቐቱ ይምሰሉ። ቅዳሴ ማርያም አብ እሳት እዩ፣ ወልድ እሳት እዩ፣ መንፈስ ቅዱስ እውን እሳት እዩ፣ ልዕሊ ኩሉ ዝኾነ ሓደ ናይ ህይወት እሳት እዩ ከም ዝበለው። እምበኣይማ ፍትዋተይ ሚስጥረ ስላሴ ካብ ነዊሕ ብሓፂሩ ካብ ብዙሕ ብውሕዱ ነዚ ይመስል። ኣብ ቀጻሊ ሳልሳይ ክፋል ሚስጥረ ስላሴ ክነቕረበልኩም ኢና። ክሳብ ሽዑ ሰላም ቀኒታ። ነዚ ፍሉይ ዝኾነ መለኮታዊ ትምህርቲ ኩሉ ክርስቲያን ክፈልጦ ስለ ዝግባእ ንቤተሰብኩምን ንዕረኽትኩምን ሼር ብምባል ከይትርስዑ ዝብልኹም ዘለው ኣዳለውቲ ኦሜጋ ቴዎሎጂ እዮም። እምነት ከም ናይ ኣቦታትና ስልጣነ ከም ዘመንና